ሶሪ ሰማሁት ሶሪ ትንክፈካይነ ደይኮንኩ ብዙሕ ጊዜ ገለገለ ሰባት ካብ ትርኢቶካ ተበጊሶም ደጋፊ መንግስቲ ልክዕ ኣረዳድኡ እሞ ወዲ ኣቦኡ ከምዚ ኢሉ ከሎስ ንሱ ከዓ ከምዚ ዓይነት ኣረኣያ ይዛረብ ወይ ድማ ከምዚ ዓይነት ሓሳብ ኣለዎ ዝብሉ ኣለዎ እሞኒ ኣክፋ ሓቢልካ ደለ ሕጂ ኣነ ምክንያቱ ካልኣይ መዓልቲ ከምኡ ኢሎም ንከይዛረቡ ሰብ ናቶ ሓሳብ ክገልፅ መሰል ከም ዘለዎ ክፈልጡ ኣክፋ ሓቢልካ ከተብረሀለ ደለ ናትካ ሓሳብ ግድን ኣቦካ ወይ ድማ ኣዴካ ወይ ሓውካ ወይ ሓፍትካ ብዝገበሮም ወይ ድማ ብዝኮነ መንገዲ ድካ ክትከይድ ዘለካ ወይ ስብናትካ ኣረኣያ ድካ ክትከይድ ዘለካ ጀነራል እቲ ናትካ ኣብ ርእስካ ዘሎ ግለፅ ኣቢልካ እንታሽ ብዙሕ ግዜ ተደጋጋሚ ገለገለ ፅሑፋት ምሳኻን ምስቦካ እንተተኣሳስር ነገር ስለ ዝርኢ ክትገልፀለይ ያ ፅባቅ ኣለካ እዚኣ ብዙሓት ዝሓቲ ዋሕቶ እዩ እዚ ኣቦኡ ኣሲሮም ቀቲሎም ብሉ ከመይ ገይሩ እዩ ክሳዕ ክንዲ ዝነህና ዓይነት ሕርቃን ዘይብሉ ወይ ነድሪ ዘይብሉ ምሻለካ ሲምፓቲ ሃገረይ ምባል ወይ ድማ ህዝበይ ምባል ሲ ከምዚ ዳርጋ ምስ ግደፍ ምፅግጋዕ ገይሮም ዝወስድዎ ሰባት ብዙሓት ኣለው ሓደ ካብቲ ፀገም እንታይ ነይሩ ንኣብነት ሰራዊት ኤርትራ ኣብ ኢትዮጵያ ምስ ኣተወ ኣብ ትግራይ ምስ ኣተወ እንታይ ኢለ ኣነ ሰራዊት ኤርትራ ስንባዕሉ ግዳ እዩ ንሰራዊት ኤርትራ ሲ ከም ጨካን ከም ቀታሊ ከም ገለገለ ክንሪኢ የብልና ንባዕሉ እሱ ግዳ እዩ ካብቲ ዘለዎ ሽግር ከመይ ጌርና ነውፅኦ ዶ ኢና ክንሓስብ ዘለና እምበር ፀረ እንታይ ዝበሃል ፀረ ሰራዊት ገለ ክንከውን ሲ ቁንዓ ኣይኮነን ገለ ዝብል ነይሩ ኣካብኡ ጅምርቲ ምኩራይ ማለት እዩ ናይ ገለ ምሕዋትና እንታይ መሲሉ ካ ሓቀም እዮም ኣነ ሲ ኣቦይ ምስተኣሰረ እቲ ዝኸበደ ግዜ ዝሓልፍዎ ዘይሕጉስ ግዜ ዘሕልፍዎ ሽዑ እዩ ነይሩ ዋላ ፑቲን መፅኡ ክጥው ቆላ ንኤርትራ ይምፀላእኹን ናይ ብሓቂ ሕርቃን ነይሩ ናይ ብሓቂ ፅልአ ነይሩኒ ፅልእ ክብለካ ከዓ ሲ ዋላ ኣብቲ ህዝቢ እዚ ጠላም ህዝቢ እዚ ጨካን ህዝቢ እዚ ክሓደ ህዝቢ እዚ ገለመለ እናበልካ ንኩሉ ሰብ ትፀልኦ በቃ ብሓፂሩ ኤርትራዊ ምኳንካ ምፍጣርካ የፅላእካ ክሳዕ ክንዱ ዝኸደ ሕርቃን ነይሩኒ ምክንያቱ ኣቦይ ወሲዶምለይ ካብ ዝኸፍእ ነገር የለ ሕጂ 217 ሞይቱ ምስ በሉኒ ግን ሕሙቅ ኢለ ነቲ ኩነታት ክሓስበሉ ጀሚረ ማለት ሲ እንታይ እዩ እቲ ናይ ብሓቂ ኮይንናዮ ዘለና ሕጂ ካብ ነብሰይ ክቅየር ክኽእል ኣለኒ ካብ ነብሰይ ኣተሓሳስባይ ኩሉ ክቅየር ክኽእል ኣለኒ ኢለ ንኩሉ ሰብ ሕድገት ክገብረሉ ጀሚረ በቃ ሕድገት ገይረሉ ሓደ ሰብ ግን ይቕረ ክብለሉ ይከኣልኩ ንሱ ድማ ኣነ ባዕለ እየ ነይረ ምክንያቱ ኣብቲ ንባዕሉ ዓድካ ገዲፍካ ምምፃእ ሲ ቤዚክሊ ነቲ ህዝቢ ድላይካ ግበሮ ኢልካ ገዲፍካዮ ምካድ ማለት እዩ መፍትሕ ኣረኪብካዮ ምካድ ማለት እዩ ቀዳማይ ጌጋ ዝገበርኩ ኣነ ማለት እዩ እስኻ ንባዕልካ ክትገብሮ ዘለካ ነገር እንዳሃለወ ካብ ካልኦት ሰባት ምፅባይ እዚ ትዝዓበየ ጌጋ እዩ ስለዚ ነብሰይ ይቕረ ክብለላ ስለዘይከኣልኩ ፍታሕ ምምፃእ ከዓ ግቦኦ ምኳኑ ተኣሚነ ማለት እዩ ካብ ሽዑ ጀሚረ ድማ ቃልሲ ኣትዮ ማለት እዩ ሕጂ ንኣብነት እቲ ኣነ ዝኣምነሉ ቃልሲ ኩሉ ግዜ ጎስጓስ ዝገብረሉ እቲ ዘይጎነ ፃው ቃልሲ እዩ ዘይጎነ ፃው ቃልሲ ዝኣምነሉ ንምንታይ መሲሉካ ኣነ ክሳተፎ ዝኽእል ቃልሲ ስለዝኾነ ነፍሲ ወከፍ ሰብ ክሳተፎ ዝኽእል ቃልሲ ስለዝኾነ እንድሕር ዳ ሓደ መፂ ባዕ ዘየብሎ ንድሕር ትብል ኮንካ ካልእ ሰብ ክገብረልካ ትፅበ ኣለካ ወይ ኣነ ክመፁ ከልግሱልካ ትፅበ ኣለካ
ኣሜሪካ ገለ ነገር ክገብሩ ትፅበ ኣለካ እዚ ቃልሲ ይኮነን እዚ ተበግሶ ዘይትወስደሉ ድሌት ጥራይ ኮይኑ እዩ ዝተርፍ ቪዥን ክኸውን ኣይክእልኒ ኣብዚ ኮን ከዓ እታታ ሓደ ዶ ተሳኢኑ ሓደ ዶ ከምዚ ገለ ገለ ክትብል ታይካ ትውዕል ስለዚ እቲ ዜጎ ነፃዊ ቃልሲ ግን ንኩሉ ሰብ ነብስካ እንድሕር ኣሚንካ ኣነ ገለ ክገብር ኣለኒ እዚ ጌጋ እዚ ናተይ እዩ እዚ በደል እዚ ስርዓት ኣይኮነን ኣነ የ በዲለ ኣነ ነዚ ህዝቢ ዝጠሊም እየ ንድሕር ዳ ኢልካ ተበግሶ እውን ትወሰድ ኢካ ገለ ነገር ትገብር ማለት እዩ ተበግሶ ከይወሰድካ ካልእ ሰብ ክገብረልካ ንድሕር ጀሚርካ ግን ወላሓንቲ ትገብሮ ነገር የለን እንትርፎ ሕርቃን እቲ ሕርቃን ናብ ፅልኢ ይወስደካ እቲ ፅልኢ ከዓ ንነብስካ ሳፈር ከም ትገብር ጥራይ ዝገብረካ ካልእ ተምፅኦ ወላሓንቲ ነገር የለን ክነግረካ ሕጂ ንኩሉ ሰብ ይቕረ ንድሕር ኢልካሉ ዝበደለ ሰብ የለን ማለት እዩ ተረዲኻኒ ህዝቢ ኤርትራስ እንታይ ገይሩ ንሕናስ እንታይ ክንገብር ኢና ንህዝቢ ኤርትራ ንፅዕረሉ ዘለና ወይ ድምፂ ክንኮኖ ንፍትን ዘለና ናተይ መትከል ሓንቲ እያ ኣብ ልዕሊ ህዝቢ ኤርትራ ዝኾነ ይኹን ክወርድ ዝኽእል በደል ብግዳም ይኹን ብውሽጢ ዓገብ ክብል ጥራይ ኣብዚኣ ዘለኻ እንተኽኢደ ከዓ ካብቲ ሽግር እናግፎ ብዘለና ዓቅሚ ማለት እዩ ፖለቲካዊ መሳርሒ ኣብቲ ከይደ ከምዚ ክስታይ መግበሪ ገለመለ ኣየድልየንን እዩ ምክንያቱ ኣነ እታ እንኮ ሞራላዊ እንታይ ዝበሃል ኣዚ ዘገድደኒ ሰብ የለን ኣብ ፖለቲካ ክገብር ዘገድደኒ ሰብ የለን ኣብዚ ሚድያ መፅ ክዛረብ ካብቲ ምስጋናት ፀርፍን ገለን ስለዝበዝሕ ሲ ንህቡብነት ከማን ኣይኮነን ናይ ብሓቂ ንድሕር ኢኻ ስለዚ እታ ሓላፍነት እናተይ ክገብር ኣለኒ ስለዝበልኩ እታ ኣቦይ ዝኸፈለላ ዋጋ እታ ዝምነያ ነበረ ንክትበፅሕ ከዓ ብፅልኢ ብሕርቃን ብምፅራፍ ብበእሲ ንናትካ ዓንኬል ሒዝካ ኢድካ ምውጥዋጥ ዘይኮነ ናይ ብሓቂ ክስራሓሉ ኣሎ ዋጋ ክትከፍለሉ ኣለካ ዋላ እንተተፀረፍካ ዋላ እንተተበልካ ካብቲ ክትከፍሎ ዘለካ ዋጋ ስለዝኮነ ዋላ ሓንቲ ፀገም ኣይኮነ ስለዚ ንሕና ንህዝቢ ኤርትራ ናይ ብሓቂ ንቃለሰሉ ንድሕር ዳ ኣለና ኮይና እታ ክንገብራ ንክእል ክንፈልጥ ክንክእል ኣለና ኣብ መወዳእታ ከዓ ንዓ ክንገብር ከዓ ክንፅዕር ክንክእል ኣለና እምበር ብትምኒት ተበግሶ ዘይብሉ ነገር ቃልስ ኣለኹ ትብል ኩና ኣይኮነ ማለት እዩ ወይ ድርዳእኒ ያ ታንክ ዩ ሳሜ ፅቡቅ መግለፂ ምናልባት ሶሪ በቲ ናይ ኣቦካ ናይ ኩልና ኣቦ እዩ ኣብቸዋሊ ናልካ ነቢንካ ጥራይ ኣይኮነን ናይ ኩልና ኣቦ እዩ በቲ ደጋጠመ ቅሬታ ሓተካ ግን ከምቲ ትገልፀለይ ዝፅናሕካ ፅሊ ሳብ ፖለቲካ ክስራሕ ኣይክእልን እዩ ፅሊ ብፅሊ ዝስራሕ ፖለቲካ ሲ ዕውት እውን ክኸውን ኣይክእልን እዩ ካትበን ፅኒሕካ ሞ ኣዝዩ መሃሪ እዩ ንኩሉና ካብቲ ፅሊኢ ወፂና ኣብቲ ረአ ዘለዎ ኣጀንዳ ዘለዎ ፖለቲካ ንክንከይድ ኢካ ትሕብረና ፅኒሕካ ሞ ብጣዕሚ እየ ደመስግነካ ሳምሓ ወይ ነቦና ኢቶ ሰሎሙን ድማ መንሰ ሰማይ ዘዋርሶ ንኩሉና ድማ ንዓኻ ዋላ ንዓና እውን ፅናዕት እያ ናብ ስ 31.99 ኣብ ዝሓለፈ ናብ መንግስቲ ኣሜሪካ ዝፀደቀ ኣብ ልዕሊ ናይ ኢትዮጵያን ናይ ኤርትራን መንግስታት ንሳንክሽን ዝፀደቀ ኣሎ ኣፍኮርስ ኣይተወደአን ብሕጂ ናብ ኮንግረስ ክሓልፍ ብድሕሪ እውን ናብቲ ፕረዚደንት ክኸይድ እዩ ግን ሓደ ስቴፕ ግን ንሰጉሙ ኣሎ ሓሊፉ ኣሎ ማለት እዩ እዚ ሳንክሽን እዚ ኣዝዩ ብኢኮኖሚ ይኹን ብፀጥታ ይኹን ብወታደራዊ መዳይ ንክልቲአን ሃገራት ኣዝዩ ሃሳይ ተባሂሉ ዝዝረበሉ እሞኒ ነዚ ከመይ ትሪኦ ብድሕሪ እውን እዚ ናይ ኤችኣር 6600 ዝብል እውን ኣሎ ብድሕሪኡ ፀደ ድዩ ከይፀደቅን ገና ንሱ ግን ንሱ እውን ክመፅ እዩ ዝያዳ ሃስያነት ክህልዎ ይኽእል እሞኒ ንስኻ ከመይ ትሪኦ ነዚ ናይ ኤስ 31.99 ንሳንክሽን ተዳልዩ ዘሎ ብፍላይ ናብ ልዕሊ ኢትዮጵያ ክወርድ ክእል እወ ብናተይ ግምት ኣብ ልዕሊ ህዝቢ ኢትዮጵያ ወ ኣብ ልዕሊ ሃገር ኢትዮጵያ ኣብቲቁጠባ ናይ ኢትዮጵያ ዓብይ ጉድኣት ክፈጥር ክእል እዩ ዝብል እምነት ኣለን ኦረዲ ከማንሲ ናይ ኢትዮጵያ ቁጠባ እናንቆልቆለ እዩ ዝከይድ ዘሎ እቲ ቫልዩ ናይቲ ባጤራ ከምቲ ንሪኦ ዘለና እናወስኪ ከይድ ኣሎ ከቢድ ሳዕቤናት ክህልዎ ክእል እዩ ምክንያቱ ናይ ኢትዮጵያ ሲ ተፈጥራዊ ሃብቲ የብላን
ሾጦ ጋዚ ወላ ገለዲ ወላ ይብላል ካብ ንግድን ካብ ታይዝ ባህል ጥራያ ትናበር ስለዚህ እዚ ዝኾነ ይኹን ማዕቀብ ንሕዳ ተገይሩ ምስቲ ዘሎ ኩናትን ካልእን ተደማሚሩ ኣብ መወዳእታት ህዝቢ እዩ ዝስከሞ ኣብ ድኽነት ካኣት እዩ ማለት እዩ ዝገደደ ብወገን ኤርትራ እንድሕር ርኢና ግን መንግስቲ ኤርትራ ኮይኑ ህዝቢ ማዕቀብ ገይሩሉ ዘሎ ማዕቀብ ከይነግድ ማዕቀብ ከይሰርሕ ገዛ ከይሰርሕ ገለ ከይገብር ገለ መለ ሕጂ ዋላ ተተወሰኩ እንታይ እዩ ንህዝቢ ኤርትራ ዋላ ሓንቲ ኣብዚ እዋን እዚ ህዝቢ ኤርትራ ኣብቲ ዝኸፈ ደረጃ እዩ ዘሎ ክነብር ዘይክእለሉ ደረጃ ዋላ ዝሰደድካ ተሰደድካ ከማን ብጣዕሚ ዘሸግሮ ደረጃ ንሓድ ሕዱ እናተፀባበረ ንሓድ ሕዱ እናተሓላለየ ወፃ ኣሎ እዛ ግዜ ግን ልዕሊ እቲ ማዕቀብሲ እቲ ናይቲ ስርዓት ኣብ ልዕሊ እዩ ዘሎ ተፅዕኖን ከቢድ እንታይ እዩ ዝበሃል ማእሰርቲ እዩ ከፊእዎ ዘሎ ስለዚ ናይቲ ማዕቀብ ውፅኢት ኣብ ልዕሊ ህዝቢ ኤርትራ እቲ ስርዓት ከም ክሳብ ክጥቀመሉ ተዘይኮይኑ ከም መምክኔታ መዛረቢ ኣሜሪካ ከምዚ ጌራትና ገለመለ መበል እዞም ህግደፍ ዝብልዎ ኩሉ ግዜ ዝርብ ኣሎ ሲታት ክጠቅሞም እንተዘይኮይኑ ወላሓንቲ ስታይ ዘለዎ ኮይኑ ይስማዓኒና ጀነራል ወይ ድማ ሳንክሽን ፍታሕ ድዩ ፍታሕ ምስ ሳንክሽን ፍታሕ ኣምፂ እኮ ይፈልጥን እዩ ወላ በዓል ሳዳም ክንደይ ዓመት ሳንክሽን ነይርዎም እኮ እዩ ምናልባት ኣብቲ ፖለቲካዊ ፀወታ ናይ ዓለምና ገለ ኣብኡ ተራ ፀዋ ትኽእል ይኸውን ወይ ነቲ ስርዓትን ከኣለ ይክእልኒ ብሳንክሽን ብዝኾነ ይኹን ምክንያት ከኣለ ይክእልኒ ስለዚ ከምዚ ናይ በዓል ራሽያ ገለመለ ከበድቲ ነገራት እሳቶም ከማንሲ ናባኻ ዝመፅእ ነገራት ብዙሕ ነገር ከሎ እዩ ኣብ ከቢድ እንታይ ዝበሃል ክእትዎ ነቲ ህዝቢ ሲ ንኣብነት ብሰንኪ ሓደ ስርዓት ኣብ ፅቡቅ መነባብሮ ነይሮ ድሕር ዳ ኩሉ ክስእን ጀሚሩ ክላዓል ይኽእል እዩ ንከምኡ ጠቕመካ ሳንክሽን ኣባና ግን እንታይ እዩ ክጠቕሞ ህዝቢ ሲ ኣብቲ ናይ መጨረሻ ባዕሉ ስርዓት ሳንክሽን ገይሩሉ ኢኖ ኣብቲ ናይ መጨረሻ ደረጃ እዩ ዘሎ ሕጂ ኣክል ገለኢሉ ክላዓል ገለ ናይ ከምኡ ጠንቂ ወይ ድማ ክስታይ ክኸውን ኣይክእልኒ እቲ ስፓርኪንግ እንታይ እዩ ዝበሃል ክርቢት ክኸውን ኣይክእልኒ እቲ ሳንክሽን ስለዚ ኣሮኖ ኣነ እንታይ እቲ ጥቕሙ ብዙሕ ንዓይ ክስታይ ሂበኒ ትርጉም ኣይሂበኒ እስኪ ሳሚ ክሊር ክትገብረለይ ሲ ብዙሕ ግዜ ኣብ ዝኾነ ሃገር ማለት እዩ ኤርትራ ዘይኮነስ ኣብ ዝኾነ ሃገር ሳንክሽን እንድሕር ተገይሩ ነቶም መንግስታት ድዮም ድህሰ እዩ ዝያዳ ወይስ እቲ ህዝቢ ድህሰ ምክንያቱ ዝሓለፈ እዋን ኤርትራ ሳንክሽን ክግበረላ ኣለዎ ኣፍኮርስ ጀርመን ሃደለካ መስለኒ ካብ ጀርመን ዓም ሰላማዊ ሰልፊ ነይሩ ብተቃወምቲ ደንበ ኤርትራ ሳንክሽን ክግበረላ ኣለዎ ዝብል ኖ ኣይፋል ግደፉ ሳንክሽን ንህዝቢ ድሃሰ እምበር ንመንግስታት ኣይጠቅም ካሃስዮም ኣይክእልን እዩ ምክንያቱ እቲ ኢኮኖሚ ናይቲ ሃገር ንሕተዳቂቁ ህዝቢ እዩ ኣደዳ ድኸውን ገለ ዝብል ካሊእ ሳይድ ከዓ ነይሩ ሞ ዝያዳ ሳንክሽን ንህዝብታት ደድሃሲ መስለካ ወይ ነተን መንግስታት ኣብኣና ፍልይ ዝበለ እዩ ኣብ ኢትዮጵያ ንኣብነት ሕጂ ፈሊካ ነቲ መንግስቲ ክታርሞ ገለገለ ትኽእል ኢካ ንኣብነት ኣብ ኤርትራ ሲ እተን ናይ መንግስታውያን ትካላት ዝበሃላ ናይ ባዶ ጫዓተ ገለ መለ ንዕአን ሳንክሽን ትገብረለን እቲ ዓንተ እዩ ዝበልኩካ ግን ንሱ ይፀገም ሕጂ ንህዝቢ ኤርትራ ሳንክሽን ጌርካ ኣሉ ብኡ ጥራይ እንድሕር ተምፅእ ኮንካ ትንብረት ዝኾነ ነጋዳይ ከምፅእ ኣይክልኒ ካብ ዝኾነ ዓዲ ንብረት ንሳተን ጥራይን ከምፅእ ዝኽእላ ሕጂ ንዕአን ድሕራ ዓፂኻየን ክመፅእ ዝኽእል ንዋን ሓንቲ ነገር የለን ማለት እዩ ስለዚ እንታይ እዩ ገይሩ ኣቐዲሙ ኩሉ ህዝቢ ኤርትራ ካብቲ ናይ መንግስቲ ትካል ናይ ህግደፍ ትካል ዲፐንደንት ከምዝኸውን ገይርዎ ብድሕሪኡ ወይ መበለ ኮነካ ማለት እዩ ራዮ ሰብ ጠሚዩ ብሰንኩኹም እንዳበልካ እንታይ ዝበሃል እምበር ህዝቢ ኤርትራ ኩሉ ከምድላይ ንብረት ከምፅእ ክእቱ እኽእል ነይሩ ተዝኸውን ባዶ ጫዓተ ሳንክሽን ጌርካላ ወላሓንቲ ፀገም ኣይኮነ እቲ ኣለየትልካ ከማና ሓይሽ ምክንያቱ መንግስቲ ኮይኑ ንባዕሉ ምስ ነጋዶ ክብል ክወዳደር ርትዓዊ ስለ ዘይኮነ ማለት እዩ ስለዚ ኣብዚ ዘሎ እቲ ፀገም ናክና ስለዚ ኣብ ውልቀ ሰባት ድዩ ዋላ ዝተወሰና ናይ ስርዓት ትካላት እንድሕር ዳ ማዕቀብ ተገይሩ ንኩሉ እቲ እንታይ ዝበሃል ኢንዳይረክትሪ ትንክፎ እዩ ዝያዳ ሕጂ ሓንቲ
ሞር መግለጽ ምገበር ካለ ኤርትራ ሳንክሽን ፋሲ ሳንክሽን ከላ ኤርትራ ወርቅ ብሻ ግን የአቱን ይወፅን ሸጥ እንድወጥን ነይሩ መንግስት ሴት ገንዘብ ናይ ሳንክሽንስ ኣይስእኖን እዩ ደሎ ድደልዮ ስረክባሎ ኣይ ቲንክ ዝያዳ ሰብ ህዝቢ ትታሕተዋይ ኣካል ደሎ ድህሰ ይመስል ክጠም ክእል ክዓርቕ ክእል ከብል ይክእል ኣይ ቲንክ ከም ዕላማ ነቲ ህዝቢ ንምልዓዓል ዶ ኸውን እንታይ ተሓስብ ወስን ሕጂ እቲ ዋላ ሳንክሽን ተዘየለሲ ካብቲ ወርቂ ብሻ ተዓሪፍ ኣይረክብኒ እቲ ጠሚዩ ዘሎ ሰብ ከምኡ ነርቶ ዝኸውን ኮ ኣልሜኖ እንታይ ዝበሃል እዩ እቲ ኮነ ኢሉ ኮይቲ ስርዓት ዘጥሚዮ ዘሎ ነቲ ህዝቢ ኣይቲ ስራሕ እናበለ ስለዚ ሳንክሽን ምህላው ዘይምህላው ነቲ ሰብ ኦረዲ ጠሚዩ ስለ ዘሎ ሓንቲ እቲ ዘሎ እቲ ህዝብና ዘለዎ ኩነታት ምናልባት መብዛሕትና ክስታይ ኣንደር ኤስቲሜት ገርና ኣለና ካብቲ ኣብ ኤርትራ ከለና ገለመለ ዝነበረ ኩነታት ቁርብ ዝኸፈአ ገለ ኮይኑ ይስማዓና ኣሎ ብጣዕሚ ብጣዕሚ ከምዚ ዓይነት ብፍላይ ካብዚ ኮሮና ካብ ዝጅምር ማለት እዩ ከምዚ ዓይነት ክፉእ ግዜ ኣብ ኤርትራ ሲ ትራይ እዩ ኣይፈልጥን እዩ ታዝ ናቲንግ ቱ ዱ ዊት ሳንክሽን ወላ ሓንቲ ሳንክሽን ዘበለሉ ጉዳይ የለን ኣብዚ ኩናት ኮሮና ኮነ ኢልካ ኣብ ልዕሊ ህዝቢ እንታይ ዝበሃል ምግባር ማለት እዩ ክንደይ ሰብ ተኣሲሩ ዘሎ ብዝዋን እዚ ስቂኢልና ንሪኢ ኣለና ምሽ ትማለ ከምኡ ብሉ ነይሮም በዓል ዘርእሰናይ ታደሰቶም ኩርዓት ሃገር ዝነበሩ እሳቶም ብዝገበርዎ ዓወታት ልብና ንሃርመሉ ነበርና ሰብ ወሲዶሞ እንታይ ክትብል ትኽእል ሕጂ ከም ሰብ ገለ ገይሩ እናበልካ ተሓልፎ ገለ ሕጂ ሲ እቲ ንሕና ከማን ሲ ነተን ሳንክሽን ድገብራ ገለ መለ ዘይኮና ክነደብህለለን ዘለና ነቲ ስርዓት ክነስተብህለሉ ክንክእል ኣለና እንታይ እዩ ዝገብር ዘሎ ብታዓዲ ንዓናፎ ኢንፎርሜሽን ከይንረክብ ሳንክሽን ገይሩልና እዩ ስንባዕሉ ዝኾነ ይኹን ሓበሬታ ካብ ኤርትራ ከይመፅእ ሲ ማዕቀብ ገይሩልና ሕጂስ እሱዩ እቲ ክንቃለሰሉ ዘለና እሱዩ እቲ ክነስተብህለሉን ውይ ክንብለሉን ዘለና ጉዳይ እሞ ናይ መጨረሻ ክትከውን እያ ምናልባት ሕቶ ተልዎም እንታይ ሽሙ ነዊሕ ክሕዘካ ስለ ዘይደሊ ንካሊእ መዓልቲ ክበቀካ እየ ማለት እዩ መን ከይተኣብየኒ እታ ናይ መጨረሻ ሕቶ ዩ ምናልባት እንታይ እያ ክትከውን ትኽእል ኣብዚ ትግራይ ትዕወት ዝብሉ ኣሕዋትና ንፁር ናትካ ራእይ ክሰምዕ ምደለኹ ምክንያቱ ኣነ ብጎነፀ ኣምንኒ ትብለኒ ነርካ እሞ ትግራይ ትስዕር እንድሕር ኮይኑ ትግራይ ትስዕር እንድሕር ኮይና ከዓ ኣብ ጎነፅ ክትኣትያ ማለት እዩ ስለዚ ናይ ሳምን ርእቶ እንታይ ይመስል ኣብዞም ትግራይ ስዕር ዝብሉ ዘለዉ ኤርትራውያን ምስዓ ሓንቲ ከይረስዖ ኸዋ ምናልባት ኣብ ገለ ምንቅስቃሳት እንድሕር ርኢካዮ ንኣብነት ሳንክሽን ኣብ ዝሓለፈ እዋን ኣብ ፍሪፖስት ዝተገብረ ነይሩ ጀነራል ፍሪፖስት ገለ ውድባት ናይ ደገፍ መግለፂ ኣውፅአን ናይ ደገፍ መግለፂ የለን ኤርትራውያን ውድባት ክሎ ናይ ደገፍ መግለፂ ኣብቲ ጉዳይን ካልኦት ሰባት እናተሳተፍዎ ንሰን ናይ ደገፍ መግለፂ ኣውፅአን እሞኒ ኣብ ጉዳይን ባዕለን ክዋስኣ ባዕለን ክገብርኦ ዝግበአን ንምንታይ ናብ ደገፍቲ ኮይነን እሳውን ምስ ኣቢልካ ክትገልፀለይ ናይ መጨረሻ ተይ ክኾነ ንሰምሓወ እታ ናይ መወዳእታ እኳ ኣነ ሕጂ እቲ ሳንክሽን ኣብ ልዕሊ በዓል ፊሊጶስ ገለ መለ ክንድግፎ ድ ክንቃወሞ ድ ዘለና ገለ ዝብል ንዓይ ኢሬለቫንት እዩ እምብሓቂ ንድሪኢካ ብጣዕሚ ዘገድሰን ነገር ኣይኮነን ንዓይ ተገድሰን ነገር ሓንቲ እያ ዝኾነ ይኹን ዝተገብረ ነገር ንህዝቢ ኤርትራ ይጠቕሞ ድ ጉድኣት እዩ ይጎድኦ እዩ እሳያ ተሕቶ ሰራዊት ትግራይ ናብ ኤርትራ ክኣቱ ሲ ንህዝቢ ኤርትራ እንታይ እዩ መክሰቡ ፍታሕ ክገብረሉ ከምዘይኮነ ፍሉጥ እዩ ክገዝኦ እዩ ማለት እዩ ኣብ መግዛእቲ ክኣት እዩ ማለት እዩ ህዝቢ ኤርትራ እዚ ጥቕሚ ይኮነን ቤዚካሊ እንታይ መሲሉካ ተዓብ ፀገምና ንሕና ተቕዋም ዘይምህላው እያ ተቕዋም ስለዘየላ ክሳዕ ክንደይ ደረጃ ክንከይድ ንኽእል ግምታት የብልና እቲ ኤክስትሪሚዝም ንታሕቲ ዝያዳ ንላዕሊ ከዓ እስታይ ኮይኑ ኣብ ተቕዋም ስ ንኣብነት ልኡላውነት ሃገር ናይ ኤርትራ ፅቡቅ ገይሩ ዲፋይን ገብሮ እዩ ገለ መለ ስኢልካ መሰለ እዩ ናይ ምዝራብ መሰለ ኣለኒ ኢልካ ነዚ ክትጥሕሶ ኣይትኽእልኒ ኢኻ ነዚ ዝጥሕስ ሓሳብ ንሕራምፂኢኻ ገበን እውን ትገብር ኣለካ ማለት እዩ ኣብዛ ዓዲ ሕጂ ንኣብነት ሲ መሰል ናይ ሓሳብካ ምግላፅ ኣሎ
ብዛዕባ ኣንታይ ሴሚቲዝም ድሕር ትብል ኮንካ ማለት ሂትለር ሲ ነዞም ይሁዳ እንቋዕ ገበሮም ገለ ድሕር ትብል ኮንካ ኣብ ከቢድ ክሲ ካትኣቱ ኣብ ከቢድ ሽግር ካትኣቱ። ስለዚ እቲ ክትብሎ ዘለካ ንባዕሉ እቲ ክትሓስቦ ዘለካ እውን ዓቕን ይህቦ እዩ እቲ ቁዋም ማለት እዩ። ሕና ቁዋም ዘይምህላውና ስዋኣትና ክንፀርፍ ንኽእል፣ ከም ድላይና ክንዝንጥሎም ንኽእል፣ ልዕላውነት ሃገር ክጠሓስ እውን ጎስጓስ ክንገብር ንኽእል። ተረዲኻኒ? ልክዕ ከምቲ ስዋኣትና ክድፈሩ ዘሕመና ቁዋምና ክተብል እውን ክሕመና እዩ ዝግብኦ ነይሩ። እሳይ ኣተ ናይ ኩሉ ፍታሕ ትህበና ማለት እዩ፣ ናይ ኩሉ ገደብ ትገብር ስርዓት ተትሕዝ። ስለዚ እቲ ዘቕዋም እዚ ኣይተድለየናን እዩ ዝብል ብተዘዋዋሪ እውን ነቲ ጥሕሰት ናይ እንታይ ዝበሃል ክሳዕ ታሕቲ ክከይድ ከም ዝኽእል ይርእካ ኣሎ ማለት እዩ። ቤዚካሊ እሱ እዩ ኮይኑ ዝረአየና። ንህዝቢ ኤርትራ ከዓ ማንም ሰብ ካብ ደገ መፂኡ ፍታሕ ከምፃሉ ዝኽእል የለን። ዳትስ ዋይ ኣነ ከዓ ህዝቢ ኤርትራ ባዕሉ ኣብ ቃልሲ ክኣቱ ኣለዎ ዝብል ማለት እዩ። ኣብ ቃልሲ ክኣቱ እንተኮይኑ ከዓ ምስ ደቁ ምስ ኣሕዋቱ ብረት ዓጢቁ ተኾስ ማለት ኣይኮነን። እንታይ ደኣ ጥበብ ብጥበብ ብሜላ ብሲስተም ነቲ ስርዓት ከተልግሶ ምኽኣል ማለት እዩ። እዚ ኣይከኣልን እዩ ዝብል ሰብ ጠገለ ማእለያ ይብሉን ብዙሕ እዩ፣ ግን ከኣል ከም ምኳኑ ኣነ ሚእቲ ካብ ሚእቲ ኣረጋጊፀ ብፈልጥ እምነት ኣለኒ ብሓፂሩ። ኣብቲ መስርሕ ተንኣቱ ከማንሲ ክንደይ ነገር መተበለ ማለት እዩ፣ ክንደይ ሽግር ሕጂ ተፈትሑ ሃለወ። እዛ ናይ ኢትዮጵያ ሽግር ንባዕላ ኣብ መወዳእቱ እቲ ዝበለፀ ፍታሕ ትረክብን እዚ ስርዓት እዚ ተተኣል እዩ ትራእዩ እዚ ስርዓት እዚ ንሕር ተኣል እዩ። እቲ ተካእ ስርዓት ኩሉ ዓይነት ዲፕሎማሲ ኩሉ ዓይነት ኣብ ጣውላ ኮፍ ኢሉ ክፍታሕ ዝኽእል ነገራት ክፈትሕ ስለ ዝኽእል ናይ ኩሉ ረብሓ እዩ። ዋላ ብፍላይ ህዝቢ ትግራይ ንባዕሎም ኣብኡ ተንቀራቂሮም ዘለዉ ኣብ ተኸቢቦም ዘለዉ ኣብ ሽግር ዘለዉ ገለ መለሲ ኣብ ክንዲ ምኽርዳድ ምባል ገለ መለ ኮፍ ኢልካ ፍታሕ ምግባር እያታ ዝበለፀ ፅባሕ ንጎ እውን ሓቢርና ከም ጎረባብቲ ክንነብር ስለ ዝኮና ማለት እዩ። ስለዚ እቲ ናይ ኩናት ምእታዊ ባህሪ ዘለዎ ወልፊ ዘለዎ ንህዝቢ ኣብዘይ ወፅእ ዓዘቕትን በሰላን ደምን ዘእትዎ ዘሎ ስርዓት እዚ ስርዓት ኣብ ክስታይ ዘሎ እዩ፣ ኣብ ስልጣን ዘሎ እዩ። ነዚ ፈሊና ከዓ ክንሃርሞ ተዘይክኢልና ፀገም ኣለና ማለት እዩ። ህዝቢ ኤርትራ እውን ምስኡ ክንልክሞ እንድሕር ጀሚርና ከምቲ ኣነ ዝነበርክዎ ማለት እዩ። ኣብ መወዳእታ ምስ ኩሉ ሰብ ተፃሊእካ ዋላ ምስ ነብስካ ኢካ ተፃላእ፣ ሽዑኡ መንነትካ ክትሓክ ክትፍትን፣ መንነትካ ንድሕር ሓኺኽካ ከዓ ናይ ግድን ኢኻ ካልእ መንነት ክትልቃሕ ናብቶም ጎረቤት ትኸይድ። ኣነ ትግራዋይ ትብል ብመንነተይ ዜግነተይ ኤርትራዊ መንነተይ ትግራዋይ እናበልካ ክትሓብል ትኽእል ሞ እቲ ዓብ ፀገም ዝገጥመካ ሽዑታ ይመሲልካ። ወዲ ሰብ ብዘይ መንነት ክነብር ኣይክእልን። እቶም ተጋሩ ኪድ ኣይንፈልጠካ ኢና ንድሕር ኢሎም ኢኻ ኣብ ህዋ ከምዝተደርበየ ሰብ ኢካ ክትከውን ማለት እዩ። ስለዚ ቤዚካሊ ንነብስኻ ውን ዓብ ጉድኣት ኢካ ትፈጥረላ ዘለካ። ስለዚ እዚ ከምዚ ዓይነት ስነ ሓሳብ ዜሮ ዜሮ ንባዕልካ ዝጎድእ ስነ ሓሳብ እዩ። ነዚ ፈፂምና ክነብሎ ክንክእል ኣለና። ምስ ባንዴራ ምስ ህወኣት ምስ ሃገር ደባእስ ነገር የብልናን። ነቲ ስርዓት ክትኣልሲ ምስ ዘባእስ ነገር ወላ ሓንቲ ነገር የብልካን። እቲ ስርዓት እቲ ባንዴራ እቲ ሃገር እቲ ብሄር ገለመለ ኣይኮነን። እቲ ስርዓት እቲ ተሓሳስባ እዩ። ንሕና ካብቲ ስርዓት ንድሕር ነቲ ስርዓት ክንወተሉ ንድሕር ኮይና መጀመርያ ናይ ባዕልና ለውጢ ክንገብር ክንክእል ኣለና። እዚኣታ ናተይ ክስታይ ንሱ ድማ እቲ ተሓሳስባና ክፍለ ክኽእል ኣሎ። ቤዚካሊ እንድሕር ዳ ውድበይ ፀሪፍካ ኣለ ኢሉ ሰብ ቀትለካ ዝሓስብ ኮይኑ ዝምነ ኮይኑ ክፀርፈካ ዝውዕል ኮይኑ ሰም ቲንግ ካብቲ ናይ እንታይ ዝበሃል ናይ ስርዓት ኣተሓሳስባ ወይ እንታይ ዝበሃል ኣይወፃኸን ኣለካ ማለት እዩ። ኣብ ሽግር ኣለካ ማለት እዩ። ካብ ስልጣን ኣይወርድን እንድሕር ትብል ኣለካ ኮንካ ሰም ቲንግ እዩ። ወላ ሓንቲ ካብ ቅዋም ዝበሃል ኣይደልን ኣነ ከምድላየ ክዛርብ ከምድላየ ከብል እንድሕር ትብል ኣለካ ኮንካ ሰም ቲንግ እዩ። ሕጂ ሲ ከመይ ጌርና ንሕና ብውልቂ ማለት እዩ ነብስና ካብቲ ከምኡ ዓይነት ኣተሓሳስባ ካብ ብንእሽተና ዘዕበየና ማለት እዩ ንላቐቕ ሜላ ክንፈጥር ክንክእል ኣለና። እምበር በቲ ሓደ ወገን መፂኻ እውን ልክ ከምኡ ዓይነት ባህርያት እንድሕር ተርኢ ኮንካ ትርጉም የብሉ ንለውጡ እውን ድልዋይ ኮንካ እንደለካ ማለት እዩ። ኣብ መወዳእታ እውን እስያስ ተኸድካል እስያስ ክመፅእ ማለት እዩ። ስለዚ ንህዝቢ ኤርትራ እዚኣ ተርብሖ ድያ ኣይተርብሖን እያ። ንህዝቢ ኤርትራ ረብሓ ዘይኮነ ነገር ከዓ ኣነ ክቃወሞ
عجب كبلن إيه مسيس اللقوس الذي ولا بتدم بتقامه ونكم عين بهريات نهرية كزارة إيه ولا حنتي تجا ما يكون نعيون سبتنا قفني أبغى إن أوكي حنت تقص قبل كحليف كازي ولا زي يتبي على اللو جدا جدا كفتح عند حلو كونس تي أبي أرفع السرعات كل اللو قليل كتقص قبل كحليف كامو እት ሽግር እቲ ሕግ ናይ ምክባር ወይ ድማ እቲ ፋይናል ኤንድ ባይንዲንግ ድቦ ናይ ኣልጀርስ ውዕል ዘይምክባር ብወገን ሕወሓት ደምፆ ጠንቂ ዶ ኣይኮነን ዋላ ካሊእ ዋላ ስርዓት ኣስመራ እንድሕር ቀይሩ መንግስቲ ኤርትራ እንድሕር ተቀይሩ ሲ እቲ ደቡን ክገድፎ ኣይኮኑን እዮም ክገድፎ ኣይንክእልን ኢና ንሕና ገለለም ድማ ክትሉ ዘሎ ስጋ ሕጂ እሞ ጠንቂ ንሱ ክኸውን ኣይኮኑ ዋላ ስርዓት ተቀይርካ ዋላ ካሊእ ኣምፅእ ዋላ ካሊእ ኣምፅእ እቲ ጉዳይ ብምንታይ ክፍታሕ ከምቲ ዝበልኩ ከዓ ኣብ ጣውላ ዝፍታሕ ነገራት እኒ ንኣብነት ካብቲ ፕሪኮንዲሽንስ ኣብ ጣውላ ኣብ ኣልጀርስ ኣብ ጣውላ ኮ ተፈትሑ እወ ሕጂ ካብቲ ፕሪኮንዲሽንስ እዚ ሕጂ እዚ ኩነታት ካልእ ተቐይሩ ዘሎ ኣብ ካልእ መድረክ ይተኣትዩ ዘሎ ኦኬ እንታይ ከም ትደልዩ ካባና ዝንዝን ትደሊ ኦኬ ንሕና ከዓ ዝንዝን ፕሪኮንዲሽንስ ኣለና ኢልካ እውን ኔጎሽየት ትገብረሉ ነገር እዩ ተረዲኻ ኣለካ ሕጂ እውን እኮ ኣይደልየን ኮይኑ ቤዚክሊ እምበር ክሕንፀፃተ ዝደሊ by any means ባድማ ኣውዲ ባንዴራ ተኽሊ ዘሎ ከይዶ ሕንፅፃ ክእል ፀገም ይብሉ ስለዚ እቲ ፀገም ዘሎ በዓል ስርዓት ስትል ዋላ እኳ ኣብቲ ናይ ዶብ ብክልቲኡ ሸነኽ ሽግራት እንተነበረ ብፍላይ ብወያነ እውን ዕንቅፋት እንተነበረ እዚ ግን ናብ ኩናት ዝእቱ ጉዳይ ኣይኮነን ኣብ ኩለን ሃገራሲ ናይ ዶብ ሽግር ዘይብለን ዋላ ኣብዘ ነሮ ኣብዚ ምዕቡል ሃገር ከማ ናይ ዶብ ቁርቁስ ዘይብሉን ሃገራት የለዋል እዚ ግን ኣብ ኩናት ዝእቱ ጉዳይ ኣይኮነን ኖርማሊ ስለዚ እሞ ክቡራት ሰማዕትና ምናልባት ሕቶ ተልዩኩም ሓደ ሰለስተ ኣርባዕተ ሕቶ ናብ ሳሚ ክትሕቶ ትክእሉ ኢኹም ዕድል ክንበኩም ነዊሕ ከይንሕዞ ለይቲ ኢዶ ኣለኹ ሕቶ ተልዩኩም እንታይ ትፅቢት ኣለካ ክሳብ ገሊኦም ዳሓቱ ሳሚ ኣብዚ ናይ ኤች ኣር 6600 ዝበሃል እንታይ ትፅቢት ኣለካ ከም እንታይ ሽሙ ዋላ እሱ እውን እንተሓለፈ ከምዚ ናይ S31199 እንተሓለፈ ምናልባት ክልተ ሕጊ ክወፃ ይክድኒ ብሓንሳብ መንግስቲ ኣሜሪካ ግን ካብ ክልቲኡ ፀሚቦም እ ተሪር ተሪር ዝብል ሕጊ ከውፅዎ ይኽእሉ ኮኑ ወይ ድማ ከፅርዎ ክእሉ ፕረዚደንት ማለት እዩ ግን ናቱ ናይዚ 6600 ክሳብ ክንደይ ክሓልፍ ወይ ድማ ዕውድ ክኸውን ይኽእል ካ ተሓስብ ምስ ትርዮ ዘለካ ሃዋህ ክሳብ ሕቶ ገሊኦም ዶ ብዝያዳ ኳ ኣብቲ ናይ ኢትዮጵያ ጉዳይ እንዲ ዋላ በዓል ኣብይ ከማንሲ ውዮም ድብሉ ዘለው ኣይ ቲንክ ተሪፋ ዘላ ሕጂ እቲ ባይደን ምፍራም እዩ ምስለኒ ኩሉ ዘሳ ዳልየሞ እዮም ናብ ኮንግረስ ክኸይድ መጀመርያ ኮንግረስ ኣያተወ እንዲ ናብ ስነት ካብ ኮንግረስ ናብ ስነት ከይድሎ መስለኒ ናብ ስነት እዩ ክዝቦ መጀመርያ ሶሪ ያ ከፅፍ ክኸውን ይኽእል እዩ ክትግበር እዩ ኣነ ከም ኮይኑ እዩ ዝስምዓኒ ንህዝቢ ኢትዮጵያ እውን ብጣዕሚ ከቢድ ነገር እዩ ምክንያቱ ንመጀመርያ ግዜ ኤክስፔሪንስ ትገብሩ ዘለዎ ከምዚ ዓይነት ነገር ኣብቲ ልዕሊ ከቢድ ናይ ኩናት ዘሕለፎዎ ተመክሮ እውን ሕጂ ከምኡ ዓይነት ነገራት እንድሕር ተደሪቡ ብዘይ ኣብይ እውን ሃንድል ክገብሮ ዘይክእል ደረጃ እዩ በፂሒ ዘሎ ብኩሉ ነገራት ፋሕ ኢልዎ ኣሎ ብግዳማዊ ከዓ ከምዚ ዓይነት ሳንክሽን ገለመለ ንድሕር ዳኣ መፅኡ ኣፍኮርስ ከቢድ ዓዘቕቲ ከኣት እዩ ኣነ ግን ከምቲ ዝበልኩ ካት ናህና ግን ብዙሕ ስታይ ይገብሮን ብዙሕ ይፀልዎን እዩ ኦኬ እሞ ሰማሃዊ ምናልባት ሕቶ ዘይብሎም ከይኮኑ ንእሽተይ ዕድል ክበካ ክዝረበሉ ነይርዎ ግን ኣገዳሲ እዩ ከይተዘራብናሉ ንሓልፎ ኣለና እሞ ክዛረበሉ ንእሽተይ ገለ ትብሎ ነገር ተልዩ ወይ ኣብ ሕቶ ክቐርብ ነይርዎ ደይቀረበ ገለ ትብሎ ነገር ተልዩ ንእሽተይ ዕድል ክበካ ቅድሚ ምዝዛምና ስኻውን ብእዋንካ ክደቀ ዝፅባሕ ንግሆ ስራሕ ኢኻ ናባኻ እያ ኣቲንክ ኩሉ ሓቲትካ ኢካ ዝበሃል ዝተረፈ የብሉን ግን ከም መዛዘም እንታይ ክብል ይኽእል ንሕና ሲ ከም ሰብ መጠን ማለት እዩ ከም ሰብ ከምኡውን ከም ኤርትራውያን እንታይ ኢና ክንገብር ንኽእል እንታይ ዓቕምና ክንመዝን ክንክእል ኣለና
ዝዝተዋሃበና ኢንፎርሜሽን ጥራይ ምኹም ሰዕ ተኮይኑ ኣረኖ ኣብ መወዳእታ እውን ካብቲ ህዝቢ ኤርትራ ሳፍር ዝገብረሉ ዘሎ እንታይ ዝበሃል ሲ ዋላ እውን ዳርጋ ቀቢፅና ከምዚ ንሪኦ ዘለና ሕጂ ሕጂ ከም ብሓድሽ ክንሓስብ ክንክእል ኣለና እንታይ ዓይነት መንገዲ ክንክእል ኣለና እቲ ኩሉ ግዜ እቲ ደሰይም ሓደ ዓይነት ኣንፈት ዝሓዘ ከምዚ ባይቶ ጌርካ ምርጫ ጌርካ ገለመለ ገለ ዘይኮነ ሲ ተኣኪብካ ትፍንጣሕ ገለገለ ዘይኮነስ ካልእ ዓይነት ጥበብ ካልእ ዓይነት ሜላ ጌርና ሲ ሓደ ሓያል ህዝባዊ ምልዕዓል ክንፈጥር ንኽእል ኢና። ስለዚ ኣብ ከምዚ ፎካስ ንግበር ዝተፈላለዩ ሓሳባት ኣብ ምእካብ ንኺድ ነቲ ሓሳብ ድማ ተግባራዊ ድ ኣይተግባራውን ምምዛን ኣብ ልዕሊ ድማ ኣብ መወዳእታ ሽዑ እንድሕር ዳኣ ተግባራዊ ዝኸውን ኮይኑ ንዕኡ ምስርሑ ማለት እዩ። ስለዚ ኣብ ከምዚ ዓይነት ደረጃ ከይበፃሕና ሲ ብዙሕ ፀገማት ክፈጥረልና እዩ። ኢንፋክት እዚ ናይ ክለብ ሃውስ ገለመለ ዝርኦ ዘሎ ሕጂ ሓደ ፅቡቅ ነገር እዩ። እቲ ሰብ ተቀራሪቡ ክዘራርብ ገለ ትርኢ እሞ ተስፋ እውን ትገብር ኢካ። ስለዚ ኩሉ ሕማቅ ጥራይ ኣይኮነን ማለት እየ። ብዙሓት መንእሰያት እውን ዝበስሉ ዝነቑሑ ዘለዎ ኮይኑ ዝማዓካ። ስለዚ ናብ ከምኡ ደረጃ እንተንኸይድ እቲ ምፅርራፍ እቲ ምዝንጣል እቲ ምፅልላእ ንባዕሉ ብክልቲኡ ወገን ንኣብነት ሕጂ ብዙሕ ንቐፌታ ዝመፀኒ ኣብቲ ናይ በዓል ሰልጠነ ገለ ምስከትኩሲ እንታይ ክትገብር ናብኦም ዝኸይድ ኣለካ ምዚኦም ዶ ምዝርራብ ኣለዩ ዝብል እውን በቲ ሓደ ወገን ማለት እዩ ነይሩ። እቲ ዝቀለለ ነገር ኣብቲ ናትካ ክራይስ ወይ ድማ ኣብቲ ናትካ ዓንኬል ኮንካ ጥጡሕ ባይታ እዩ ምዝራብ እዩ። ምክንያቱ ምስቲ ናትካ ሓሳብ ኩሉ ሰማማዕ እዩ ዘባእሰ የብልካን። እዚ ግን ንዓይ እንታይ ዝበሃል እዩ ፅባሕ ንግሆሲ ከምዚኦም ንሕና ዘይን ሰማማዓሎም ዓይነት መንእሰያት እውን ኣብ ውሽጢ ኤርትራ ብዙሓት እዮም ዘለዉ። ምስኦም ብሓንሳ ኢና ክንነብር ኩላክና ማለት እዩ። እንታይ ኤርትራ ንኩላክና ሓደ እያ ትብፅሓና። ስለዚ ካብታ ዓንኬል ወፂና ኣብ ማእኸል ክንራኸብ ተዘይክኢልና ክንካታዕ ክንነቃቐፍ ይህን ምሂን ክንበሃል እንተዘይክኢልና ፅባሕ ንግሆ ብክልተ ኤክስትሪሚዝም ዝመፅእ ነገር ምጭፍጫፍ እንተዘይኮይኑ ሃገር ክትብላይ ትኽእልኒ ኢኻ። ስለዚ ካብ ከምዚ ክንወፅእ ክንክእል ኣለና ናይ መወዳእታ መልእኽቲ። የቀለለይ ኣቶ ሳምሶን ሰሎሙን ምናልባት ግዜ ስለዝሓፀረ እዩ ካሊእ ካሊእ ሕቶታት እውን ክህልወና ክእል እዩ ዋላ ብፅሑፍ እውን ገለ ዝሓፍብ ይርኢ ኣለኹ ብካሊእ ፕሮግራምን ብካሊእ ኣጀንዳን ወይድማ ብካሊእ ኣርእስትን ግን ኣብ ቀፃሊ ብካሊእ መልክዕ ንራኸብ ንኸውን ተስፋ ይገብር። ሎሚሸት ዝሃበካና ምኽርን ናስተምህሮን ብጣዕሚ ፅቡቅ እዩ። ንኩሉ ኤርትራዊ ከቀራርብ ዝኽእል ነቲ ጌጋ ጌጋ ከም ዘለዎ ነቲ ፅቡቅን ከም ዘለዎ ፅቡቅ ኣቐሚጥካዮ ነቲ መንእሰይ ከዓ ለቦዋ ሂብካዮ ናይ መሪሕነት ተራ ክፃወት ከም ዘለዎ ሓላፍነት ወሲዱ እውን ናብቲ መሪሕነት ማንም ሰብ ጎሲሱ ከምፅ ዘይኮነስ ባዕሉ ተሲኡ መሪሕነት ክኸይዱ ናይ መሪሕነት ተራ ተፃዊቱ ሃገሩን ህዝቡን ከድሕን ከም ዘለዎ ኣስተምሮ ይብካልና። ብጣዕሚ የደመስግነካ ንኩልና ውና ብልብና ይሕድሮ ሳሚ ብካሊእ ፕሮግራም ክሳብ ንራኸብ ንሎም ማዓንተ እቲ ግዜ ውን ኣኪልና ኣሎ ክንፈላለዩና ብካሊእ ኣጀንዳ ክንራኸብ ኢና። ብጣዕሚ ብሽመይን ሽመስግን የመስግነካ። ታንክዩ ጋይስ ኩልኩም ተከታተልቲ መረብ ቲቪ ንሎም ማዓንተ ሎም ምሸት ምሳና ድምፀኹም ብሽመይን ብሽም ኣቶ ሳምሶምን ከምኡውን ብሽም መረብ ቲቪን የመስግነኩም። ኣብ ካሊእ ፕሮግራም ክሳብ ንራኸብ ሰላም ሕደሩ ወይ ድማ ሰላም ዋዓሉ ባይ እንታይት ነብሪ ሒለል ሒለል ምእንታ ክነብር ሒለል ሒለል ዓዲ ተራሓኩስ ሩባእ ተሳጊረ ልበይ ከይርሕቀኪ ምሒለ ዝሒለ